يا نخسان دينا بوزع جزي نخسا بتي أنا زورا دليتنا تفتح عجيت تفتح جن عنك أفس لزلوا مالت جيت عنك أفقا ويانا جن اتعاقمو خند من تايو نزاز بالكاياتات أقمنا عجي دكتور أبي أحمد علي نالبات أبحد أوان توديو إثيوبيا قريفات يا نريتي إرتاح إذن احنا بقالنا وطينا لنا انت دايلو تفولي حيلتاتناي ويانا خدتا يقبر ويانا تسنع بيدات تاي تقبر أو إتي تصغن اجي كم تعنتو وزبلكو ويانا فولي حيلتات بتقوات اللوا مساريا نمعلت دين سومندي ونعمل دي زواجا اللوا سلازي كتواجا تدلدي ايدلن كال زرايو قلنا احنا غندل يدينا نمنتاي كال مرجعات كلنا ابكم عينت ناقتو نمنتاي دكتور ابي بخم عينت ملك نقولو دكتور ابي كو على حجونكم امبال تفي ويكون قومكم تايلو اب ترانزيشن كناتينا اب ترانزيشن كا نزولكايو ويا بملوات زي مسمع متصخلي مالتي الجنساتهم نزاتن زارب انتي زربا زلو احنا خا مريتنا قديفكم كي وصاهم ززارب نغير يبلنا تحقي يتغبر حقي چاكا لولاو حقي يفصممو حقي چاكا خا يفرسينا زلنا سمكا بحقي چاكا زغزو زلو نتبين كي تقبلوا حجون الزارب because تبادمس نحنا يا قال الزارب يكون أكندو على خالق مريت كنواكم هنا بزو صرنا خيد اللودو بزو خمس خوين اللودو ولا خبزنا هنا خالق نواكم هنا زيت الزاربات قال زم مش نقدر أنا سغلو تودي حليفي أو داغماي زنبل سيبلكا سلازي كمزز بالكايو دكتور أبي أحمد نحنا إثيوبياوي مرحي أنا خاني استي قديفي لو سراويتو مسحاب طرح is not enough for us نحنا مريتنا قركبنا قلالو كابويانا ديو كابتي ليو سراويت زبلو ديو كاب فولي سلطناتات نايون يعني زمصديو متقعتي كم دي بصحنا حنت تي تابانا غصاقم زيتوكوس حلافيو دكتور ابين منغستي ايثيوبياني that's why نحنا غيزي هدنا زلنا ازي بغبو ملكعنا خازي سلازي اذن خخون تقوينو ويانا في السعر على ازي ويانا خ السعر قريبي تعقل صبت لهم محل تخنري ازو علنا دارغانا يمجرشا عغرغري يمجرشا تبتبي سلازي حزب كله منالبات ابو كونفيز كبرايو ارق تبايلو مريت ما زي تملسه ويانه بتخززاي كلن ديونا ابي اندحر حيل دي بلو خوينو سلامتاي فريمو مريتكم كوكبكم يلو بزو حتاتات يزلعل جن نحنا كابتو complication once and for all نوصلو مقدي معناته اب كل ارترا تكايدو زلو اسرح انتايو حنسابن نحوارون بزيد داقم مقدي انا فتحت ندحريت زيت من لسلو مقدي اتخيزلا اذن انا جي اوكي نابي وصائلنا بريشرايز نقبرون او جوت ايه فلنا خيلي لن دحر ولا 100 غنو ولا 5 غنو سراويت ويانا توك بيلامسي هيوت كحلفيو لو مخا ايرتران تقارن تواقيوم ناي معراب نفلطينات زيناتات
ክልተ መላጣት ብሚዶ ተባኢሶም ዶ ተዋጊኦም ክብሉኻ ስለዚ ኣብኡ ዘእትወ ለሓንቲ ምክንያት ይብልና ንሕና መሰረታዊ ፍታሕ ኢና ንገብረሉ ኩሉ ግዜ ስለዚ መሰረታዊ ፍታሕ ከዓ እዚ ካንሰር ናይ ርክብ ኢትዮጵያን ኤርትራን ጥራይ ዘይኮነ ካንሰር ናይ ቀርና ኣፍሪቃ ብምሉኡ ወያነ ምዃኑ ኢትዮጵያ ፈሊጣቶላ ህዝቢ ኢትዮጵያ ፈሊጥዎ ኣሎ ኤርትራውያን ንፈልጦ ኢና ሱዳናውያን ከዓ ሕጂ ይፈልጥዎ ኣለዉ ስለዚ ካብ ኩላህና ይሓልፍኒ ኣሜሪካውን ብምሉእ ኢዶም ዝፈርሙሉ ወያነ ዝከላኸልሉ ወላ ሓደ ምክንያት የለን ሕጂ ስለዚ እዚ ምስ ገበርና ዝመጽእ እሞ እቲ ትዕግስትን ዓቕልን ንብሎ ዘለና ስጋብ ጥፍኣት ወያነ ምዃኑ ኩሉ ሰብ ተተረድኦ ጽቡቕ መስለኒ እሞ በዚኣ ክዛዝማ ካልእ ብዙሕ ምበልኩ ነይረ ግን ምስቲ ግዜ ቁርብ ኣብ ግምት ብምእታው ማለት እዩ ምስቲ ክንብሎ ዝወዓልናኻ ግን ዛሕቶ እዚኣ ይተርፍንያ ብኻልእ መልክዕ ብኻልእ ኣባህላውን ካልእ ግዜ ክመፅእ ስለ ዝኾነ ስጋዕቲ ተፈጻምነቱ ዝረጋገፅ ኩሉ ግዜ ክንዛረበሉ ስለ ዝኾንና ከዓ ግድን ሎሚ ኩሉ ክንውድኦ ኣይኮነን እሞ በዚ ከጠቓልል ፃውዒት ሰራዊት ዝበሃል እዚ ስቂልካ እንድዩ እንታይ እሞ is becoming childish ሕጂ እኳ ኣብ ቆልዓ ተቐይሩ ደብረ ሸይጣን ከምዚ መፃወቲ ባምቡላ እዩ ማለት እዩ ምክንያቱ ኢዱ እግሩ ኩሉ ተኣሲሩ ክገብሮ ዝኽእል ነገር የለን ስለዚ ሲ እንድሕር ዓቕሊ ፅበት ኮይኑ ሲ መወዳእቱ ትብሎ ትገብሮ እውን ኣይትፈልጥን ኢኻ እዚ ተበልኩስ እንታይ ደኾን ኢኻ ትብል እምበር ካልእ ዋላ ሓንቲ ሕጂ እዚ ምናልባት ለይትን መዓልትን ሓሲቡሉ ኸውን ከም ሓደ ዓብ መልእኽቲ መሓላሊፈ ናብ መልእኽቲ ናብ ሰራዊት ኤርትራ ዝበሃል ሓሳብ ሓሲቡ ኸውን ይኽእል ግን ሎሚ ድዩ ወያነ ፃውዒት ናብ ህዝብን ሰራዊትን ኤርትራ ገይሩ ይትረፍዶ ወያነ ዓለም بعلማ መንግስቲ ኣሜሪካ UN Security Council Human Rights Watch Amnesty International ኩሎም ኮታ ቶም ኢንተርናሽናል ኮሚኒቲ ሎም ጽውዕዎም ሳቶም በሓባር ኮይኖም እኮ regime change ዝበሃል ፖሊሲ ናብ ኤርትራ ቀሪጾም ክንቀሳቀሱ ጸኒሖም እዮም ዝሓለፈ 10 ዓመት ተላይ በዓል ኦባማ ዘጽደቁ regime change እጂ እዚ regime change ክትገብር ከዓ ኣብ ህዝቢ ትጽውዕ ኣብ ሰራዊት ትጽውዕ ኣብ ኩሉ ትጽውዕ ደይገበርዎ ነገር የለን ነዚ ዓዲ ብሎኬድ ገይሮማ ገዳ ገይሮም ገዳ ተኣታትዮም ከዓ ብሎኬድ ገይሮማ ብሎኬድ ዝገብሩ ይትኽእል ንኻና ሓደ ዓዲ ከምዚ ስዑድያ ነቐጠር ገይራታ ዘላ ቆም ማለት እዩ ገዳኮ ኣይትሰድድን ማለት እዩ ናብ በዓል ራሻ ናብ በዓል ካልእ ዝግበር ገዳ ናብኡ ዝኸይድ ነገር ኣይፍቅዱን ይኽልክሉ ማለት እዩ ኣባና ግን ኣብቲ ባሕርና ኣብቲ ኢንተርናሽናል ዋተርስ መራኽብ እናሃደኑ ብሎኬድ እዮም ገይሮምና ንኤርትራ ክትኣትዋ ዲኽን እንታይ ፅዒንክን ኣለኽን እናበሉ ዝምለሳ ነይረን ኣብ ባሕሪ ዝስንዶ ዝጥሕላቑሑ ነይሩ ፍርቁ ተዘሪፉ ዝኸይድ ነይሩ መዓልቱ ምስ ኣሕለፈ ምስ ተባላሸወ ዝልቀቕ ነይሩ እዚ ብኩሉ መዳይ ነዚ ሃገር እዚኣ ንምኽሳር ንምምሳን ዘይተገብረ ነገር የለን ናይ በዓል ወዲ ዓሊ ኢሎም ዝዛረብሉ ብወፃእተኛታት ተመወለ ቅድሚ ምንቅስቓስ ቲቪ አልጀዚራ ዝኣወጀቶ ቢቢሲ ዘቃልሓቶ ኩላቶም ማዕኸናት ዓለም ዝጨፈሩሉ ጉዳይ ነይሩ እዚ ብወፃእተኛታት ኣይተቐነባበረን ኣይተላእኩም ክንብል ኣይንኽእልን ኢና ስለዚ ሲ እዚ ኩሉ ገይሮም ምዃን ዝኣበዮም ከምቲ ዓንተወ ዝብሎ ዝነበርኩ ስለምንታይ ድዩ ዝማዓስከራት ኣብኡ ኮይኑ ዘሎ ወታደራት ዘቑቑ ከውፅእ መንእሰይ ማለት እኮ ወታደር እዩ ኤርትራ ካልእ ፍሉይ ወታደር ኣለና እቲ መንእሰይ እኮ እዩ እቲ ዋርሳይ እቲ ካሎ እሱ ዘሎ እኮ እቲ ወታደር
ህዝባዊ ወታደር ይዘለና ንሕና ምድብ ሰራዊት ይብልና ህዝባዊ ስለዝኾነ ኩሉ ሰብ ወታደር ስለዚ ንሱ ክወፅእ ኮይኑ ገብሩ ነይሩ ስለዚ እዚ ሎም መዓልቲ ተገብረ ወላ ሓንቲ ትርጉም ይብሉ ግን ንዕኦም መስሎም ግን እቲ ቃላት ክትሰምዖ ከለኻ የስሐቀካ ኣዝዩ ቆልዓዊ ዝኾነ ተሓሳስባ ዕሸላዊ ዝኾነ ተሓሳስባ በፂሖም ከም ዘለዉ ስጋዕ ክንድዚ በጋህዲ ወላ ሰራዊት ንዓንዶ ኢልካ ከተለቅስ ክትበኪ እዚ ክገብሮ ዝኽእሉ ነገር ስለዘየለ ማለት እዩ ዕጅም እዚ መንግስቲ ኤርትራሲ እንታይ ኢሉ እሞ ምትካዕቲ ክወስደሎም ነዚኦም ኦልሬዲ ተጠቂዖም እዮም ዘለዉ ለሚሶም ኮይኖም ዘለዉ ግን ክንርድእ ዘለና እቲ መንግስቲ ኤርትራ ብዛዕባ ናዛረብ ፕሬዚደንት ኢሳያስ ብዛዕባ ጉዳይ ኢትዮጵያ ዛረብ ዝብልዎ ሰሙን ኣብ ጉዳይና ዝዛረቡ ከም ዘለዉ ጥራይ ንፍለጥ ሰሙን ኣብ ጉዳይ ኤርትራ ዝዛረቡ ከም ዘለዉ ንፍለጥ ንፕሬዚደንትን ንህዝብን ንመንግስትን ንሰራዊትን ዝመቃቀል ፃውዒታት እናገበሩ ዘረባታት እናገበሩ ንሕና ንስኹም ኮይናይና ካብዛ ሽግር ንወፃ ማለት ሰራዊት ናብኦም መፅዩስ ምስኦም ኮይኑ ንመንግስቲ ኤርትራ ከኣል የሎም ንመንግስቲ ኢትዮጵያ ከኣል የሎም ሽዕሶም ኣብታ ናይ ቀደም መንበሮም ክምለሱ ስለዚ ከምታ ናይ 91 ሲ ኤርትራውያን በጃኹም ተሰኪምኩም ኣብታ ምኒልክ ፓላስ መለሱና ካልእ ቁዘማ የለን ሕጂ ነዚ እንታይ እዩ መንግስቲ ኤርትራ መልሲ ክበሉ እንታይ እዩ ኳሕ ገልጠም ክብለሉ ወያነ ንብል ኣለና ለሚሱ መይቱ ግን ታናይ መወዳእታ ዓንጭ ስለዘይተፃዕነቶ ፊቁ ተሰብረንተ ዘይኮይኑ ከምታ ገመል ትዕንጨይትስ እደራረብ እዩ ዘሎ ኣብ ልዕሊኡስ በዚሕ ኣሎ ስለዚ እዚ እንታይ ረዳና እዚ ናይ ሎሙ ተወሳኺ ዓቕሊ ፅበት ከም ዘሎ ተወሳኺ ጭንቀት ተፈጢርዎ ከም ዘሎ يخلفلፎ ከም ዘሎ ታትንፋስ መውፃእ ኣብያ ነብስን ስጋን መፍልላይ ኣብያ ተዘይኮይና ታሞትሲ ኣባያ ደላ እዚኣ እምበር ነዚ ዳሞ መንግስቲ ኤርትራ ታይ ስጉምቲ ክወስደሉ ከምቲ ዓንተው ዝበልኮይ ስጉምቲ ክወስድ ተኮይኑ ዶክተር አብይ አሕመድ ይዝወስድ ስጉምቲ ክወስድ ተኮይኑ መንግስቲ ኢትዮጵያ ወይ ፓርላማ ኢትዮጵያ ክወስድ ንሕና ናይቲ ፊልም ተዓዘብቲ ጥራሕና ሕጂ ስለዚ ንሕና ካብዚ ዝዓዝዝ ካብዚ ዝዓቢ ጉዳይ ምዕባለ ጉዳይ ዕቤት ጉዳይ ልምዓት ኣለና ኣብኡ ዘዘንበለ ይትስራሕና እዚ ብጎቦ ዓይንና ከመይ ከም ዝምዕብልና ጠመትና መዓልታዊ ዝኽሰቱ ድራማታትን ፊልምታትን እንዳስተማኸርና ንከታተሎ ጥራሕ እምበር ኢድና ምሕዋስ ዘድልዮ ይኮነን እሞ ኢድና ምሕዋስ ተኮይኑ ከዓ ኣሎ ዓይነታት ኣሎ ብመልክዕ ምኽሪ ብመልክዕ ማዕዳ ብመልክዕ ምእንፋት ናበይ ገፁ ታይ ክግበር ኣለዎ ኣብኡ እቲ ምኽርን ክስታይን እምበር መንግስቲ ኤርትራ ዳ ስጉምቲ ዝወስድ ተኮይኑ 2002 እኮ የተወሲነ እዚ ጉዳይ በአንቀጽ ዩናይትድ ኔሽንስ ቻፕተር 50 ዝኾነት ሃገር ሉዓላዊነታ ናይ ምኽባር መሰል ኣለዋ ስለዚ በዚ አርቲክል እዚ ተጠቂሙ ሉዓላውነቱ ናይ ምኽባር መሰል ኣብ ኢዱ ነይሩ ኣብ ዝኾነ ይኹን ይጥዕመኒ ዝብሎ እዋን ክወስዶ ክእል እዩ እጁን ክወስዶ ክእል ግን ምርጫ ስለ ዘይኮነ ስለምንታይ ሲ እቲ ካብ 98 ስጋብ 2000 ተኻይደ ኩናት እውን ምርጫ ናይ ወያነ ስለ ዝኾነ እምበር ምርጫ ናይ ነበረ ሕጂ ግን ወያነ ምርጫ ክወስደሉ ዝኽእል ዓቕሚ ይብሉ እዚ መንግስቲ ኤርትራ ከምዚ 10 ዓመት ሙሉእ 18 ዓመታት ሙሉእ እንበሎ ተጸሚሙ ብዘይ ሓንቲ ገልጠምጠም ብዘይ ሓንቲ ተኽሲ ናይ ጥይት ሰላሙ ክረጋገጽ ዝኻለ ንወያነ ክፍርክሽ ዝኻለ ንወያነ ካብቲ ዘቐመጦ ቤተ መንግስቲ ከኣል ዝኻለ እጂ ከዓ እቲ ሉዓላዊ ዝኾነ መሬት እሞ ዝቐለለ እዩ ስለዚ ናይ ዓቕሊ ጉዳይ እዩ ናይ ግዜ ናይ ታይሚንግ ኢሹ ጥራሕ እሞ በዚያ ክንርዳእ ተስፋ ገበር